ኣቦታትና ኣመንትን ጸለይትን ኣቦታትና ኣዘንትን ቀደስትን ኣቦታትና መዓልትን መኸርትን ኣቦታትና ኣለይትን መራሕትን ዋና ለዋዛ ሃገር ዋና ለዋኮዛ መሬት። ስለ ኤሪትራና ብጽንዓት ዝስየፉ ህዝበይ ህዝበይ ዝብል መትከል ምስ ነደፉ ኣብ ጉዕዞም ፍጹም ዘይዕንቀፉ ስለዛ ሓላል ሃገር በጃ ዝሓለፉ ዋና ለዋኮዛ ሃገር ዋና ለዋኮዛ መሬት ዋና ለዋኮዛ ሃገር ዋንነቶም ሃገራውነቶም ዘዕበየ ዋና ለዋኮዛ ሃገር ሓዲድ ቃልሶም ኣስላማይ ክስታናይ ከይፈለየ ዋና ለዋኮዛ ሃገር መቓልሕ መስምሮም ኤርትራውነት ዝቃለየ ንሓንቲ ኤርትራ ደሞም ዝሳረ ዋና ለዋኮዛ ሃገር። ኣራይ ተመሊሳኩም ኣለና ክቡራት ተዓዘብትና። ዶክተር ኢብራሂም ናብታ ቁፅሪ 5 ዝበልካያ ትቅፅለልና። ኣራይ እታ ቁፅሪ 5 ዝበልክዋ እንታይ እያ ትብል? መራሕቲ ሃይማኖት ክንብል እንከለና ከምዚ ገበርትን ሓደግትን ኩሉ ነገር ዝፈልጡ ጌጋ ዘይፍፅሙ ጌርና ክንወስዶም የብልናን። ስለዚ ናይ ሃይማኖት መራሕቲ ክንብል ከለና ከዓ ሓደ ሓደ ግዜ ካብቲ ዝግብኦም ንላዕሊ ሸኸም እንተዘየሰከምናዮም ዝሓሸ እዩ። እታ ክገብርዋ ዝኽእሉ ክንድቲ ዓቕሞም እያ። ስለዚ እቲ ክገብርዎ ዝግባእ ብናትና ገምጋም እዝን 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 ኢልና ኣለና። ግን ከዓ ኣብ መጨረሻ ከዓ ሰባት እዮም። እንተ ደኣ ተጋግዮም እቲ መፅሓፍ ቅዱስ፣ እቲ ቁርኣን፣ እቲ ቤተ ክርስቲያን ወይ ከዓ እቲ ሃይማኖት ዘይኮነ ተጋግዩ ሲ እቲ ውልቀ ሰብ እዩ ተጋግዩ ወይ ከዓ እቲ ናይ ሃይማኖት መራሒ ወይ እቲ ናይ ሃይማኖት መምህር እዩ ተጋግዩ። ስለዚ ሓደ ሓደ ግዜ ጌጋ ወይ መራሕቲ ምስቲ ሃይማኖት ከነተሓሕዞ ኣይግባእን። ምክንያቱ ኣብ መጨረሻ እሳቶም እውን ሰብ እዮም። ስለዚ እንተ ደኣ ተጋግዮም ሰባት ከም ተጋገዩ ደኣ እምበር ሃይማኖት ከም ተጋግየ ጌርና ክንወስዶ የብልናን። ስለዚ እዘን ሓሙሽተ ነጥብታት እዚአን እንተ ደኣ ገይሮም እቶም ናይ ሃይማኖት መራሕቲ ምናልባት ኣብቲ ሃገራዊ ስኒት ኣበርክቶ ክገብሩ ይኽእሉ እዮም ኢለ ይኣምን። የቐንየለይ። ኣራይ ብጣዕሚ ፅቡቅ መግለፂ። ካብተን ዝሓዝክወን ዳርጋ መፅሓፍ ቅዱስ ወይ ከዓ ናይ ቁርኣን 66% ብዛዕባ ፍትሒ እዩ ዝምህረካ። ዋላ ኣብቲ መፅሓፍ ቅዱስ እንድሕር መፂና እውን ሲ 10 ትእዛዛት ኣለዋ ማለት እዩ። ኣቦኻን ኣዴኻን ኣኽብር፣ ኣይትስረቕ፣ ኣይትዘሙ፣ ኣይትሓሱ፣ ኩሉ እዚታት እዩ ዘሎ ማለት እዩ። እዚ ከዓ ምስ ፍትሒ ዝተሓሓዝ እዩ። ከምዚ እቶም ደገፍቲ ኢሳያስ ንሪኦም ሕጂ ስርዓት ኢሳያስ ፅቡቅ እዩ ዘሎ፣ ዓድና ፅቡቅ ኣላ፣ ትህነፅ ኣላ ዝብልዎ እዚ ሓደ ካብቲ 10 ትእዛዛት ምጥሓስ እዩ ማለት እዩ። ልክዕ ከምቲ ዝበልካዮም ፖለቲካ ማለት መዓልታዊ ፀገማት ምፍታሕ እዩ። እቲ ዓድና ዘሎ ሕጂ ማይ የለን እንድሕር ኢልካስ ፖለቲካ ቆፂሮም እዮም ዝኣስሩኻ ማለት እዩ። እዚ ከዓኒ ፖለቲካ ዘይኮነስ ንመሰልካ ወይ ከዓ እቲ ንዓኻ ዝጠቅም ነገራት ምጥባቕ ማለት እዩ። እየ ሒዘ ካባኻ ማለት እዩ። I think ሕቶታተይ ኣብዚ ወዲአ ኣለኹ። ናብ ዲያቆን ጆን እንድሕር ተመሊሰ ኣለኻ ተኾንካ ናብኡ ዶ? ንዕኡ ኦኬ፣ እታ ኣብ መወዳእታ ክብሎ ዘለዎ ወይ ከዓ ኣብቲ ክትብሎ ዝፀናሕካ ርእይቶታት ዘለዎ እሞ ክሓቶ ንዲያቆን፣ ድሕሪኡ ከዓ ኣብ መወዳእታ ክትብሎ ዘለካ ዕድል ክህበካ እየ። ዲያቆን ኣለኻ ዶ ትሰምዓኒ? ኦኬ፣ ክሳብ ዝመፀና ዶክተር ኢብራሂም ኣብ መወዳእታ ክትብሎ ትደሊ እንተሎ ወይ ከዓ ተወሳኺ ርእይቶታት ዕድል ክህበካ በ ኣብ መወዳእታ ክልተ ነገራት ክብል፣ ሓንቲ ኢልና ስኒት ንመሰጋገሪ ዝኸውን እማመ ቅዋም ኣዳልዩልና ኢልና ኩሉ ሰብ ዝፈልጦ ንድፊ እማመ መሰጋገሪ ቅዋም ዝብል ንድፊ ኣዳልዩ ነይሩ ናይ ስኒት ናይ ጉጅለ መፅናዕቲ ግሩፖ። ሕጂ እንታይ ክሓተኒ ብዙሕ ሰብ እሞ እዛ ናይ መሰጋገሪ ወረቐትኩም ብዛዕባ ሃይማኖት እንታይ ትብል እያ? ኩሉ ሰብ ክፈልጣ ዘለዎ እዛ ንሕና ዘዳለናያ ናይ መሰጋገሪ ቅዋም ዝበልናያ ንሃይማኖት ከመይ ገይራ ትሪኦ መሲልኩም? ሓደ ብሓፂሩ ኣብ ካልእ ዝርዝር ከይኣተኹ ከለኹ እንታይ እያ ትብል? ሃይማኖት መሰል ኣለዎ ከም ሓደ ሊጋል ኤንቲቲ። ሊጋል ኤንቲቲ ማለት ከዓ ብሕጊ ዝኸብር ትካል እዩ። ሓደ ንሱ እዩ። እቶም ሃይማኖት ትካላት ከዓ ንዕኦም ዝመስል ሰባት ክምህሩ፣ ሃይማኖታዊ ትምህርቲ ድዩ ካልእ ትምህርቲ ድዩ ክምህሩ፣ ኣብ ጉዳዮም ኢድ መንግስቲ ንኸይህሉ እዚ ናትና ናይ እማመ ናይ መሰጋገሪ ቅዋም ይሕንፅፅ ወይ ከዓ እማመ ኣቕሪቡ። ካልእ ናይ ሃይማኖት ትካላትና ካብ መንግስቲ ፅልዋ ክግበረሎም የብሉን። ቁጠባዊ ፅልዋ፣ ፋይናንሳዊ ፅልዋ፣ ፖለቲካዊ ፅልዋ ወይ ከዓ ፀቕጢ ክህልዎም የብሉን። ንተኣሽሞም ነፃ ኮይኖም ከመሓድርዋ ኣለዎም ትብል ዓንቀፅ 21፣ ዓንቀፅ 21 ነጥቢ 1 ቁፅሪ 1 ኣብቲ ናይ ስኒት ናይ መሰጋገሪ ቅዋም ኣቐሚጥና ኣለና። ዓንቀፅ 22 ነጥቢ 1፣ ዓንቀፅ 22 1 ድማ እንታይ ትብል? ናይ ስኒት ናይ መሰጋገሪ ቅዋም ሃይማኖት ወይ ከዓ ሃይማኖታዊ ትካል ሕጋዊ ሰብነት ኣለዎ። ሕጋዊ ሰብነት ኣለዎ ማለት ኣብ ቅድሚ ሕጊ ከም ሓደ ሙሉእ ሕጋዊ ሰብነት ዘለዎ እዩ ዝቁፀር ይብል። ስለዚ መንግስቲ ከም ድልየቱ ሸለውለው ከብሎ የብሉን። ካልእ ናይ ስኒት ናይ መሰጋገሪ ቅዋም ዓንቀፅ 22 ነጥቢ 2 እንታይ ትብል? ሃይማኖታዊ ትካላት ንዕአን ንመመሓደሪ ዝኾና ዋኒን ወይ ከዓ ትካል ክገብራ ይኽእላ እየን። ካብዚ ትካል እዚ ዝረኽብኦ ረብሓ ከዓ በቲ መንግስቲ ወይ ከዓ ሕገ መንግስቲ ናይ ኤርትራ ዝውስኖ ገይረን ንዋኒነን ባዕላተን ከመሓድርኦ ይኽእላ እየን። ዓንቀፅ 22፣ ኣርቲክል 22፣ ዓንቀፅ 22 ናይ መሰጋገሪ ቅዋም ናይ ስኒት ከዓ 22 ነጥቢ 3 ከዓ እንታይ ትብል? ሃይማኖታዊ ትካላት ዝንቀሳቐስን ዘይንቀሳቐስን ንብረት ክውንና ይኽእላ እየን። ነዚ ንብረተን ከዓ ከመሓድርኦ መሰለን እዩ ዝብል እዩ። ካልእ ዓንቀፅ 22 ኣብ ቤት ትምህርቲ፣ ናይ መንግስታዊ ቤት ትምህርቲ ሃይማኖታዊ ትምህርቲ ምምሃር ግድነት የለን እዩ ዝብል ወይ ከዓ ኣይግባእን እዩ። ሃይማኖታዊ ትካላት ግን ናተን ቤት ትምህርትታት ክኸፍታ ግን መሰለን እዩ። ኣብ ናይ ፓብሊክ ስኩል ወይ ከዓ ናይ መንግስቲ ቤት ትምህርትታት ግን ሃይማኖት ከም ትምህርቲ ኮይኑ ወይ ምፅላይ ወይ ገለመለ ክኣቱ ኣይግባእን እያ ትብል። ካልእ ዓንቀፅ 22፣ 22 ነጥቢ 3 ወይ ነጥቢ 4 ናይ ቅዋም ናይ ስኒት ከዓ እንታይ ይብሉ? ሃይማኖታዊ ትካላት በቲ ብመንግስቲ ዝወሃቦ ሓፈሻዊ ቁፅፅራዊ መምርሒታት ክሳብ ዝተኸተሉ ናታቶም ቤት ትምህርቲ ክገብሩ መሰሎም እያ ትብል። ጥራሕ በቲ ቅዋም ዝፈቕዶ ናይቲ ሃገር ሕጊ ክሳብ ዘኽበሩ እዋን ናታቶም ቤት ትምህርቲ ገይሮም ሰባቶም ክምህሩ ይኽእሉ እዮም እዩ ዝብል። ብዓብዩ ከዓ ስኒት ኣብ ዓንቀፅ 25 ብዛዕባ ፋሚልያ ትዛረብ። ወይ ከዓ ብዛዕባ ቤተሰብ ይዛረብ ስኒት ናይ መሰጋገሪ ቅዋም። እንታይ ይብል? ዓንቀፅ 25 ነጥቢ 1 ስድራ እታ ዝዓበየት ክብረት ዘለዋ ትካል እያ ኣለካ ወይ ኢንስቲቱሽን ኣብ ኤርትራ ይብል። እዚ ክሳብ ክንደይ ንሃይማኖትን ንስድራን ከም ዘኽብር እዚ ሕጂ ንገብሮ ዘለና ናይ ስኒት ቅዋም ማለት እዩ። ስለዚ ቀዳመይቲ ግቡእ ኣኽብሮት ክወሃቦ ኣለዎ ስድራ ትብል ዓንቀፅ 25 ነጥቢ 1 ኣላትና። ካልኣይቲ ዓንቀፅ 25 ነጥቢ 3 ናይ ስኒት ናይ መሰጋገሪ ቅዋም እንታይ ይብል? ወለዲ ንደቆም ፍቕርን ክንክንን ክገብሩሎም ናይ ግድን እዩ ይብል። ብኻልእ መልክዕ ከዓ ኣቦን ኣደን ምስ ዓበዩ ከዓ ደቆም ክንክንን ክከናኸንዎም ግዴታ ኣለዎም ይብል። እቲ ናትና ድስቱር፣ እቲ ናትና ቅዋምሲ የገድድ ንቆልዑ ኣቦኦምን ኣዲኦምን ምስ ዓበዩ ክፀርዎም ወይ ከዓ ክጠርዎም ከም ዘለዎም የገድድ። እዚ እንታይ ዘረዳእካ? ክሳብ ክንደይ እዚ ሕጂ ንገብሮ ዘለና ቅዋም ናይ መሰጋገሪ ቅዋም ክሳብ ክንደይ ንሃይማኖት ዘኽብር፣ ክሳብ ክንደይ ንቤተሰብ ከም ዘኽብር ዝገልጽ እዩ። ስለዚ እዚአን ምስዚ ሎማዓንቲ ክንዛረቦ ዝጸናሕና ርክብ ኣብ መንጎ መንግስትን ኣብ መንጎ ሃይማኖታዊ ትካላትን ከመይ ክኸውን ኣለዎ ንዝብል ስኒት፣ እዚ ሕጂ ኣነ ክገልጾ ዝጸናሕኩ እሱ ኣብ ግምት ኣእትያ ንመሰጋገሪ ዝኸውን ቅዋም ኣቐሚጣ ኣላ እየ ክብል ደልየ። ኣብ መጨረሻ እንታይ ክኸውን ኣለዎ ኣብ መንጎ መንግስታውን ኣብቲ ትካል ናይ ሃይማኖትን ዝበልናዮ እንታይ እያ? ኣብ መንጎ ክልቲኦም ተማላላኢ ርክብ ክህሉ ኣለዎ። ተማላላኢ ርክብ ከዓ እንታይ ኢና ኢልናያ? መንግስቲ ኣብ ትካል ናይ ሃይማኖት ኣይኣቱ፣ ሃይማኖት እውን ኣብቲ መስርሕ ናይ መንግስቲ ኣይኣቱን። ክልቲኦም ተኸባቢሮም ዕርክነቶም ግን ንረብሓ ህዝቢ ክኸውን ኣለዎ፣ ንምዕባለ ሃገርን ንምዕባለ ህዝብን ክኸውን ኣለዎ ኢሎም እቶም ናይ ሃይማኖት መራሕትና፣ ናይ ሃይማኖት ኢንስቲቱሽንስ ናትና ትካላት ነቲ መንግስቲ ከገድድዎ ኣለዎም። እንታይ ይብል ነይሩ ዲያቆን? ሓንቲ ትካል ዘይኮነሲ ኩሎም ሓቢሮም ክገብሩሎም እዩ። ኣነ ንሱ ሰማማዕ። ናይ እስልምና ድዮም ናይ ክርስትና ድዮም መራሕቲ ብሓንሳብ ተኣኪቦም እታ ርክብ ምስ መንግስቲ ተመላላኢት ክትከውን ኣለዋ ኢሎም እንተ ደኣ ጸቒጦም ዓቢ ለውጢ ከምጽኡ ክእሉ እዮም ዝብል። ኣብ መጨረሻ ሓንቲ እንታይ ክብል ደልየ፣ ናይ ሃይማኖት መራሕቲ ሲ ኣብ ፖለቲካ ክኣትዉ ኣለዎም ድዩ የብሎምን ትብል ብሓንቲ ምሳሌ ገይረ ክነግረኪ እየ። ሓደ መራሒ ናይ ቱርኪያ ኣርባካን ዝበሃል መራሒ ነይርዎም። ኣርባካን ዝበሃል መራሒ ብዛዕባ እዛ ፖለቲካ ኣይንኣቱን ኢና ትብል ንዓኣ መግለፂ ሂብዋ። ሕጂ እሱ ዝበላ ንዓና ኣይትምልከተናን እያ። ምስ ናትና ገይረ፣ ምስ ናይ ሃገርና ከም ትጠዓዓም ገይረ ተርጒሞ ክነግረኩም። በታ ናይ ኣርባካን ዘረባ ምስ ናትና ማለት እዩ። ኣብ ፖለቲካ ኣይኣቱን እየ ተልካስ እንታይ እንታይ ፀገም የጋጥመካ እያ ትብል። እንታይ እያ ትብል እሳ? ናቱ እያ ኢለኩም እየ፣ ብናተይ ገይረ ስለ ዝዛረበላ ዘለኹ እየ። ደቂ ኣንስትዮ ሃገርና ኣብ ፖለቲካ ኣይንኣቱን ኢና እንተ ደኣ ኢለን፣ ንደቂ ኣንስትዮ ዝጸልእ መራሒ ፖለቲካውያን ይመጹ እሞ ይረግጽወን፣ ከምዛ ኣብ ኤርትራ ዘላ። ናይ ሃይማኖት መራሕቲ ናይ ኤርትራ ኣብ ፖለቲካ ኣይንኣቱን ኢና እንተ ደኣ ኢሎም፣ ሃይማኖት ዘየኽብር መራሒ ይመጾም እሞ ከምዛ ናይ ኤርትራ ይረግጾም። ኣቦታት ናይ ኤርትራ ኣብ ፖለቲካ ኣይንኣቱን ኢና እንተ ደኣ ኢሎም፣ ኣቦታት ዘየኽብሩ ፖለቲካውያን ከምዚ ሕጂ ስርዓት ዘሎን ድሕሪኡ መጺኡን ይረግጾም። መናእሰያትና ኣብ ፖለቲካ ኣይንኣቱን ኢና እንተ ደኣ ኢሎም፣ ንመናእሰያት ዘየኽብር ከምዚ ሕጂ ንሪኦ ዘለና መንግስቲ መጺኡ ይረግጾም። ስለዚ ኣነ ኣብ ፖለቲካ ኣይኣቱን እየ ማለት ጥቕሚ ናተይ ዘይሕሉ መራሒ መጺኡ ይርገጸኒ ከም ምባል እያ ትቑጸር እሞ፣ ኩላትና ኣብ ፖለቲካ ክንኣቱ ኣለና። ምኽንያቱ መዓልታዊ ናብራና እዩ እንተዘየሎ፣ ንዓና ዘይመስል ፖለቲከኛ መጺኡ፣ እዚ ስርዓት እዚ ዘይኮነስ ወላ ጽባሕ እውን ንዓና ዘይመስል ፖለቲከኛ መጺኡ ንሕና ዘይንደልዮ ክረግጸና እየ ዝብል፣ በዚኣ ወዲኤ ኣለኹ። ኣብ መጨረሻ ንዓኺ የቐንየለይ ይብል። ጆን እውን ንዒ ወይ ኣብያቶ ወጺኡ እዩ ዘሎ። ንዲያቆን ጆን ክብረት ይሃበለይ። ሎማዓንቲ ብቴክኒክ ክሕግዘና ዝወዓለ ዓብድሰላም እብራሂም የቐንየለይ። ንዓኺ እንኳዕ ርሑስ ኣውደ ኣመት እብል፣ ንኩሉ ህዝቢ ኤርትራ እንኳዕ ርሑስ ኣውደ ኣመት። እዛ ቁኖ ኸዓ ኣጥዒማትልክላ እብል። የቐንየለይ። የቐንየለይ፣ የቐንየለይ። ደጊምና ንተዓዘብትና ርሑስ ኣውደ ኣመት ክንብል እፈቱ ማለት እዩ። ዲያቆን ጆን እውን ፃውዒትና ኣኽቢርካ ብምምፃእካን እቲ ንፁር ዝኾነ መብርሂ ንህዝቢ ንኣሕዋትካ መንእሰያት ብምክፋልካን ብጣዕሚ ነመስግነካ ማለት እዩ። I think ቴክኒካል ፀገም ኣጋጢምዎ ወፂኡ ኣሎ፣ መወዳእታ ክፀንሕ ኣይከኣለን። ዶክተር ኢብራሂም እውን ብጣዕሚ ነመስግነካ። ስለዚ ክቡራት ተዓዘብትና ናይ ሎማዓንቲ መደብና ኣብዚ ወዲእና ኣለና። ደጊመ ደጋጊመ ርሑስ ኣውደ ኣመት ንኩልኹም ምእመናን ክርስትናን ይብል ማለት እዩ። ዓብዱሰላም እውን ብጣዕሚ ነመስግነካ ብቴክኒክ ክትተሓባበረና ዝፀናሕካ። Thank you። ብሩኽ መዓልቲ። Thank you, thank you ገነት። መዓልትን መኸርቲ ኣቦታትና ኣለይትን መራሕትን ዋና ለዋዛ ሃገር ዋና ለዋኮታ መሬት። ስለ ኤሪትራና ብጽንዓት ዝስየፉ ህዝበይ ህዝበይ ዝብል መትከል ምስ ነደፉ ኣብ ጉዕዞም ፍጹም ዘይዕንቀፉ ስለዛ ሓላል ሃገር በጃ ዝሓለፉ ዋና ለዋኮዛ ሃገር ዋና ለዋኮዛ መሬት ዋና ለዋኮዛ ሃገር ዋንነቶም ሃገራውነቶም ዘዕበየ ዋና ለዋኮዛ ሃገር ሓዲድ ቃልሶም ኣስላማይ ክስታናይ ከይፈለየ ዋና ለዋኮዛ ሃገር መቓልሕ መስምሮም ኤርትራውነት ዝቓለየ ንሓንቲ ኤርትራ ደሞም ዝሳረ ዋና ለዋኮዛ ሃገር ኣብቲ እኳ ትማሊ መግዛእታዊ ቅልሞ ኢድን ጓንትን ኮይኖም እንድዮም ስዒሮሞ እሞ ኸለውና ሃገራውያን ቅርሲ ብዘይ መተሓድርትና ኣጉል ካብ ነማዚ ንኤርትራውነት ግዳ ዘይነሳሲ። መን እዩ፣ መን እዩ ንሕብረትና ዝበታትን? መን እዩ፣ መን እዩ ንውድዓውነትና ዝፈታትን? ደም ዝኸፈልናሉ ሙሴን ሙሳን ዘዕበየና ፍቕሪ ዒድ ፋሲካን ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን፣ ኣይንእትዎ ናብ ዋጋን ዕዳጋን። ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና፣ ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና። ደቂ መን ኮይና እሞ ክንታለ፣ ደቂ ኸቢረን ዲና ኣርሓ ጎብለ፣ ደቂ መን ኮይና እሞ ንፈላለ፣ ደቂ ወልወል እንዲና ሳርፋረ፣ ደቂ መን ኮይና እሞ ደቂ ባሕሪ፣ ደቂ ብራኺም ስልጣና ኣቦ ፍቕሪ፣ ደቂ መን ኮይና ክዘይንሳተ፣ ደቂ ጀማሪ ሰውራ እድሪስ ዓዋተ፣ ደቂ መን ኮይና ከይንዕሰል፣ ደቂ ቢተወደድ ኣርኣያ ሰብ፣ ዝረገት ኣልባ ዘይነጽዕያ፣ ደቂ ሙሳ እንዲና ደቂ ኽርያ፣ ደቂ ኤረይ ዞም ሰራሕቲ ኽርያ። ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ መሬት፣ ዋና ኣለዋ እኮ፣ ዋና ኣለዋ እኮ እዛ ሃገር፣ ዋና ኣለዋ እኮ። ኣቦይ ሙሳ ኣብ ኣስመራ ማእከል ትቕርዓት፣ ኣቦይ ሙሳ ኣንብርከኽኒ ዝበለ ብትብዓት፣ ኣቦይ ሙሳ እምቢ ትኹን ስለተውፅዓት፣ ኣቦይ ሙሳ ጨቢጥዎ ናይ ጀጋኑ ልዓል፣ ጨቢጥዎ ናይ ኣሕዋቱ ልዓል፣ ጨቢጥዎ ናይ ጀጋኑ ልዓል፣ ጨቢጥዎ ናይ ኣሕዋቱ ልዓል። መዓስ እሞ ቃሊሉ ናይ ኣቦታት ዝጊ፣ ክሳዕ ኣይምዎ በጺሑ ናብ ዝርኢ፣ ንዝግራት ፍትሒ ጸሃያይ ከይበልዖ፣ ሸዊት ክንቀምሶ ሻማ ሻማ ንበሎ። ሻማ ሻማ ዓጺድ እኳ ኣርኪቡ፣ ሻማ ሻማ ከውዕና ለሲቡ፣ ሻማ ሻማ ኣብዚ ሰናይ ቀውዒ፣ ሻማ ሻማ። ሕብር ደኣ ንበል። ሻማ ሻማ። ኣንበጣ ኣሎ በላዒ። ሕብር ደኣ ንበል፣ ሕብር ደኣ ንበል። ኣንበጣ ኣሎ በላዒ። ሻማ ሻማ። ሻማ ደኣ ንበል። ሻማ ሻማ። ኣንበጣ ኣሎ በላዒ። ሻማ ሻማ። ሻማ ደኣ ንበል። ሻማ ሻማ። ኣንበጣ ኣሎ በላዒ። ሻማ ሻማ።